عدل حانتيا صحافي صقا برهان قويتهم تراخي موسى قرماتيون سنبت بمنبارو عارفي ليه تنسيه نمرار صحيت صوم 4 تصاويره نابتقن مسلسته معلتي كم مدب زحسكوا زيت ترف قوصرا بزغمتا تبገስኩ زبزح اوان فرق معلت خ قوصرلا زي مرصا ساعت እንኳን ተኾነት ኣብታ معلت በጽሐ ግን ነታ ቆጽራ ባክዋ ሓሙስ 31 መጋቢት 2016 እዩ ኣብ መሬት መጽሐፍቲ ኤክስፖ እንከልኸያ ተንቀሳቃሲ ቴሌፎነይ ደጋጊማ ናይ ጻውዒት ድምጺ ዘቃልሐትለይ ትድወለን ዝነበረት ቁጽሪ ዝፈልጣ ዘይምንባሬካ ከም ወትሩ ትሕትና ደሚረ ተቐቢለያ ሰላም መንክብል ደማ በልኩ ከመይ ውዕልካ ቅጥን ዝበለ ናይ ጓላንስተይቲ ድምጺ ነመልሰይ ኣኸቲሉ ኣቃልሐ ካብ ሰብሓቲት ቁጽሪ ሞባይል ካረኺበያ ደፊራ ዳኺት ብለን ነበር ግዜ ተለካ ክረኽበካ ምደለኹ ጸገም የለን ግን መንክብል ማለት ኣይፈለጥኩን ምፍላጥ ሞይ ንፋለጥኒና ኣቐዲመ ስመይ ዘነገርኩ ኻኻ ሶሪ ዊንታ ዝባሃል زيادة بأكل تراخيمنا تنعلل قندس مبلني نزرباي كوليفا سمات غيسا تلاليتني أوه وينتا كن الرخب سأقام يقولو جنب منتين عن الرخب ناي قدن كغرب اللازق بأني حتو يو ترديكا زين فلت بمخناي تقاك خان هندرا إلكا نغوص علي كم زي تقبلون ناترداني دوي للكا بزخونة أب عالم سبحان تعدل حجيز فتر ناز عدل بخميت كامولو دما يوساني أنا دما نحطي يقوب ملسكي حابت كرد عن أب زي كالفلسفنا أتوت يا غريتا وينتا كله تبلي نزل خير داني يلن كاتب رحلي دلغو صعري عوت ودكت جيجا سلام حقوس صقم كله زرأخون أنفتي كيف لتكو استقعسكن سبي سب كاب سب زمار تخينو أنا عباي ممرك خونا خيلي حرقوس قوز بزع هيوت نايمن اسياد دما أباي كترهبوت خيليخا بجخا حنسب رخبني جيجاي أبكال أوت كدقم فقادني يكونكم دعو ودي دمت حنا غنقيلو هات أمات فات كن الرخم نخلينا تساقم يلا مدبي كيف فلتكو عم مدبا كاتو بغتبت مس نفسي تردد أخو ترزربان نتب عيني زير أخو جن بأزاني سمعو زنبركو نبعتا آب قمت بمئتاو شيك جرام اسمع نس أقامات زفاخوز كوينو تسمعني هو كوم قبرش حوي مخنياتو أنا بحما كنتاتي زلخو زربا نوش اكراتعو تفلت أني بغز بدما بقى حراي كن الرخم نخيلينا بمبال أب حسابار عمكو إذا الشغالة مخنيات زمبقسيو قوز أراب محازيد مايو سنبت مدري نابوتا قوز أراك خيد زيت غسبكو نات زي فتح زمسل قنا لب خمزن تلتل بأغاز ترد أخو زانتا وينتا نمسمع دما مس قبتا راسي أبوتا قوز أرا ترخبكو كم تزبولك خيو أب علم حانتي عدل زبل أمنتي يزلني
እንረኽባ ዕድል ብግቡእ ምስ ዘይንጥቀመላ ድማ ኣብ ሓደጋ ንወድቕ ናተይ ታሪኽ ህይወት ነዚዩ ዝመስል ገና መንበረይ ኣጣጢሐ ኮፍ ከይበልኩ ዊንታ ንዛንታኣ ብናይ ውልቃ ዝመስል ኣተሓሳስባ ከፈተቶ ንሰላም ዝሰደድክዋ የማነይቲ ኢደይ እውን ዘዕግብ ግብረ መልሲ ክትህባይ ከኣለትን ዊንታ ሓፍተይ ብመጀመርያ ክትረጊዩ ዘለኪ ምክንያቱ ዘረባ ክትሃዋኽ ዘለዎ ይመስል ገና እኮ ሻሂ ዘይኣዘዝኩ በተዘዋዋሪ ክነቕፋ ፈተንኩ ህውኽ ባህርያታ ከተስሕሎ ከም ዘለዋ ከብርሃላ ድማ ደለኹ ንሱስ ሓቅኻ ብምባል ኣብ ሓሳብ ድሕር ምእታው ኣብ ዓለም ንደቂ ሰብ ሓንቲ ዕድል ከም እትገጥሞም ንሳ ምስ ዘይጥቀሙላ ድማ ንጥፍኣቶም ምዃና ናተይ ጽቡቕ ኣብነት እዩ ሰብ ንዝገጥሞ ጽቡቕ ነገራት ኣብ ረብሕኡ ምስ ዘይውዕሎ መወዳእቱ ኣብ ተኸይላ እዩ ዝወድቕ ንዓይ ድማ እዚዩ ይጋጢምኒ ብምባል ዕላላ ጀመረት ኩሉ ከም ዝርዳእኒ ጌርክ እንተትዕልልን ደስ ምበለኒ ነይሩ ነቲ ክርዳእኒ ዘይከኣለ ዕላል በቲ ክርዳእኒ ዝኽእል ሓውሲ ትርር ኢለ ሓበርክዋ በል ካብ ፈለማ ክጅምረልካ እዚ ዝዕልለካ ዘለኹ ዛንታ ኩሉ ኣብ ዓለም ክዕወትን ክወድቕን ዘይደሊ ሰብ ክሰምዖን ክመሃረሉን ኣለዎ ኢለ እየ ምስ ነብሰይ ዘትየ ክነግረካ ወሲነ ሓደ ሰብ ካብ ምስ ወደቐ ክመሃር ዝፍትን ነቲ ዕድል ኣብ ኢዱ ከሎ ምስ ዝጥቀመሉ እዩ ዕውት ዝኸውን ኣነ ድማ ነዚ ዝመስል ጾር ህይወተይ ተሰኪመ ዝኸይ ዘለኹ ኩሉ እቲ ገልጠምጠም ዝመልኦ ህይወተይ ድማ ክነግረካ ፍቅደለይ ፀገም የለን ከምቲ ዝበልክዮ ካብ መጀመርያ ክትዕልል ትኽእል ኢኺ ስክፍታይ ቀንጢጠ ናብቲ ዘገደሰኒ ዛንታ ከተሰጋግረኒ መገዲ ከፈትኩላ በል ሙሉእ ስመይ ዊንታ ክፍለ የሱስ እየ ዝበሃል እዚ ሓቀኛ ስመይ ኮይኑ ስመይ ሓቢኤ ዛንታይ ዝነግረሉ ምክንያት ኣይተረኣየንን ኣብ ኣስመራ ከባቢ ዕዳጋ ዓርቢ እየ ተወሊደ እዚ ማዕስ ክኸውን ኣሎ ዕድሚኣ ክግምቶ ስለ ዝደለኹ ንሕተይ መልክዕ ቀይረ ኣቕረብኩላ ኩሉ ዛንታይ ካብ መጀመርያ ክነግረካ ብምባል ምረቓ ውሒጣ ኣብ ኮፍ መበሊኣ ኣጣጥሐት ኣብ 1973 ካብ ኣደይ ፍረወይኒ ተኽለ ተወሊደ ምናልባት ኣቦይን ኣደይን ዘይበልኩኻ ትግረም ትኸውን ኢኻ ሰብ እኮ ካብ ሰብኣይን ሰበይትን እዩ ዝውለድ ስለዚ ኣቦ ኸመን ምዃኑ ክትነግረኒ ክጽብዐ ባዕላ ንዝጀመረትለይ ኣርእስቲ ከራጉደ ፈተንኩ ኣቦይ እኳ ከምዚ ብወሰን ይወሊዱኒ በዓል ሓዳሪ ነይሩ ኣደይ ድማ ክሳብ ጓል 41 ዓመት ኣይወለደትን ነይራ ኣብቲ ኣነ ዝተወለድኩሉ ከባቢ ዕዳጋ ዓርቢ እንጀራ ሰንኪታ እናሸጠት እያ ነፍሳት ኣመሓድር ዝነበረት ኣብ ከምዚ ኣጋጣምን ከላየ ድማ ምስ ኣቦይ ተላልያ ሌሎኦም ፍቕሪ መስሪቱ ኣነ ድማ ተጠኒሰ ድሕሪ ጥንሲ ድማ ፀገም ተፈጢሩ ኣታ ደቂ ተባዕትዮ እኮ እዊ ናባይ ምልክት እናገበረት ሓንሓነት ወዲ ተባዕታይ መንባረይ ዘንጊዓ ኢዳ እናነፀገት ተጣርዐት ንኹልና ወዳት ባይ ትለክምና ብዝኾነ እንታይ ፀገም ንወላዲት ክጋጢምዋ ንወላዲታ ዘጋጠማ ፀገም ክፈልጥ ታንጠኹ ኣዝዩ ዝገርመካ ኣቦይ ምስ ማማ ብፍቕሪ እናዘረ ከሎ ማማያ ዘይትፈልጥ ነይራ እምበር ንሱስ በዓል ሓዳርን ኣቦ 4 ቆልዑን እዩ ዝነበረ ኣደይ ከም ዝዕለለትን እንተኾይኑ ብሓደ ክዘሩ ከለዉ ልክዕ ከም ቆልዓ ይዘቀባጥረላ ነይሩ ድሕርታ ደቂ ከም ዝሓዘ ዝፈለጠትሉ ኣጋጣሚ ግን ነቲ መዓልታዊ ዝመላለሶ ዝነበረ ገዛ ከይተረፈ እውን ከም ቅጽበት እዩ ገዲፍዎ ናይዚ ጠንቂ ድማ ነደይ ዘጋጠማ ጥንሲ
ካብ ሓዳሩ ኻብኦ ይደሊ ብምንባር እዩ ንዕላላ ቆሊፋ ዓይነ ዓይነይ ጠመተትኒ መስቲ ደቀ ተባዕትዮ እናበለት ምምራራ ኣብ ግምት ብምእታው ንደቀ ተባዕትዮ ኣብ ዝተኣሳሰር ኣርእስቲ ኣልዒለ ንለውሃቶምን ሰብኣውነቶምን ዝጠቅስ ዛንታ ምጽኤ ክብላ እኳ መደብ እንተነበረኒ ቀልጢፉ ክመጻለይ ስለዘይከኣለ ግን ኣቋሪጻቶ ዝነበረት ዕላላ ክትቅጽለለይ ጥራይ ተጸበኹ እቲ ዝገርመካ ንዓይ ምስ ሓረሰት ኣቦይ ዋላ ብጥምቀት እዩ ዘይመጸ እዚ ዘግብሮ ምኽንያት ድማ በዓልቲ ቤቱ ንኸይትፈልጦ እዩ ዋላ መወዳእታ ሰበይቱን ተፈለጠት ንሱ ግን ዋላ ሽዑ ነደይ ክግደሰላ ብዘይምኽኣሉ ኩሉ ህይወተይ ምትእስሳሩ ምስታ ወሊዳ ዘዕቤትንን ኩሉ ዝለገሰትለይ ናደይ ነይሩ በዚ ምኽንያት ድማ ኣብ ልዕሊ ደይ ልዑል ኣኽብሮ ዘለንን ብዛዕባ ታሪኸይን ትውልደይን ክዕልልን ከለኹውን ካብ ኣደይ ጅምር ኣደይ ዋላ እኳ ደኻ ትኹን ንዓይ ግን ብሕንቀቕ ከምዚ ዓብያ ጌራትኒ ካብ ዘይብላ ንስለይ ኩሉ ኮይና ነተን ንብዓት ቆፂረን ብሪቕሪቕ ዝብላ ዝነበረ ኣዒንታን ንምድራዝ ግዜ ኣጥፍአት ክገርመካ ማማ ካብ ዘይብላ ተማሂረ ሰብ ክኾነላ ማርያ ትጻዕር ነይራ ዕድመይ ንትምህርቲ ምስ ኣኸለ መጀመርያ ናይ መዋዕለ ህፃናት ትምህርተይ ኣብ እንዳስላሴ ናይ መባእታን ማእከላይን ድማ ኣብ ቤት ትምህርቲ ኣዱሊስ እንዳሉልን ተማሂረ ዝጎድለኒ ዘይብለይ ሕንቀቕቲ ኮይነ ድማ ትምህርቲ ዝከታተል ነይረ ከምቲ ዓንተቦ ዝዕለልኩኻ ኣደይ ቀትሪ እንጀራ ናሰንከተት እዚ ግን ክሳብ ሻምናይ ክፍሊ ጥራይ ይቐፂሉ عميقة دحر مس سنفاس نزان تقابتيخا سقبلت شعود انتي هقاطمك كاب تمرت خدا سناخيلكم مالدي كاب تقرص رز بلا زربا تخدو زنبرت لومص مገድ ትምህርታ ሓደጋ ከም ዝገጠሞ ክበር ሃለይ ኣይተጸቀምኩን ማማ ተደጋጋሚ ሕማም መላለሳ ስለዝነበረ ኣይደንኩየትን ዓሪፋ بدحري أدما أيتأمنن انتخون كل نجار حرمت يلوني مغنياتو أنا بزعبا نابرا يخون كالم من مزفلت أزيب اللي كابت مرتين أبقى زي نيرا نابرا علمون كما يمثل يرد أنني نيرو دحر متعديقن كل نجار كم أفعون كتصب يلوني سرعي يكل كل يكل ولكن دي عمد يخنير كشعب نزربا أمونجي حاتت كوا لك قوال 15 عمت يا خو نيرة إذا قبلك خلخو جن عرمين إشي نيرمبر نفسي ملء بمنبارو دارك أخلتو قال يسمسل نيرة إلى حلف هوتا ذكرت كتمثل نقل خلقيتات زنبلت دحرت دي نهوت بينك قطمان نابران بحتيك بدهان تبقسكو سنة نخست ناتن بينا زجمرتو هوت مرتون مقلاس كتمثل دما قصاص أويقا تأمتتني سدراي نبرخون ديو مالت سدرات ديغي بيني مبالا مد نقار فتر اللي نوحت تاريخ بجخا أعميغها أسنفست انت زي العلنا يا حيش نزحتت كواحد توغسيا قد حلفو دليت سلمت يمون قدفو كل زانتاخنا بسمعتي بقبخ بتسعنتو خينو مسمرو زحلو زي بتا تغيير كي قتعلل نزلك كومو حيش يزبل أنا داقا فاق سمع تسبخوا نسو دا حقخا قن كت نقرن خم زي دليت كاب الزرار بقان زد تقرارتو أبا هالاتان كبر هالي كالا بك أرحن
ጉዳይ ስድራ ኸገዲፍና ድሕሪ ሞት ወላዲትክ ከመይ ቀፂልኪ ንስክፍትኣ ተረዲኤ ንዛንተኣ ክቕፅል ዝኽእል መገዲ ኣርሓኹላ ነቲ ደስ እናበለኒ ዝመሃሮ ዝነበርኩ ትምህርቲ ከቋርጾ ተገዲደ ክገርመካ ኣብ ትምህርቲ ኣዝየ ንፍዕቲ ነይረ ከቋርጾ እውን መደብ ኣይነበረንን ግና ህይወተይ በይነ ክገጥማ ስለ ዝነበረኒ ካብ ማኣዲ ትምህርቲ ተገሊለ ናብራይ ክገብር ከዓ ሓደ ኢለ ነቐልኩ ናብ ስራሕ ዓለም ግና ዊንታ እቲ ዓንተዊ ዝሓተት ክሕቶ እንተትምለሰለይ ደስ ምበለኒ ዝሕግዙ ስድራ እንዳደኺ ኣይነበርኹን ድዮም